ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 3 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግሴ። ብቐዳምነት ኣርእስተ ዜና። ትማሊ ብዝተገብረ መርመራታት 23 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 75 ድማ ተፋንዮም። ቤት ትምህርቲ ስነ ኪነት ኣስመራ ሎሚ ኣብ ዘካየደቶ ስነ ስርዓት 367 ተማሃሮ ብትሽዓተ ዓውድታት ኣመሪቓ። ኣብ ገረሚ ንኡስ ዞባ ሰረጀቓ ካብ ኣገልግሎት ወጻኢ ኮይኑ ዝጸንሐ ናይ ሓመድ ጽርግያ ተጸጊኑ። ብሪጣንያን ጀርመንን ኩሉ መዳያዊ ዝምድናታተን ንምድንፋዕ ከም ተሰማምዓ ተቓሊሑ። መንግስቲ ፖርቱጋል ንሂሩ ዘሎ ለበዳ ኮቪድ-19 ንምቁጽጻር ሰዓታት እቶት ኣዊጁ። ኣብ ልዕሊ 200 ትካላት ንግዲ ኣሜሪካ መባድልቲ ንምሕታት ናይ ሳይበር መጥቃዕቲ ተፈጺሙ። ሓበሬታ ካብ ሚኒስትሪ ጥዕና። ትማሊ 2 ሓምለ ኣብ መወሸቢ ማእከላት ዞባታት ማእከል ዓንሰባን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 23 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 20 ኣብ ኣስመራ ዞባ ማእከል፣ ክልተ ኣብ ከረን ዞባ ዓንሰባ፣ ሓደ ድማ ኣብ ዓሰብ ዞባ ደቡባዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 50 ኣብ ዞባ ማእከል፣ 13 ኣብ ዞባ ዓንሰባ፣ 11 ኣብ ዞባ ሰሜናዊ ቀይሕ ባሕሪ፣ ሓደ ድማ ኣብ ደቡባዊ ቀይሕ ባሕሪ፣ ብጠቕላላ 75 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 6051 በጺሑ ኣሎ። 5634 ካብዚኦም ሓውዮም ዝተፋነዉ፣ 25 ብሞት ዝተፈልዩ፣ 392 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 2 ሓምለ 2021። ቤት ትምህርቲ ስነ ኪነት ኣስመራ ሎሚ ኣብ ዘካየደቶ ስነ ስርዓት 367 ተማሃሮ ኣመሪቓ። ጋዜጠኛና እልልታ ሃብተማርያም ንዘዳለወቶ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ቤት ትምህርቲ ስነ ኪነት ኣስመራ ሎሚ ንመበል 60 ግዜ ኣብ ዘካየደቶ ስነ ስርዓት፣ ን2 ዓመት ብትሽዓተ ዓውድታት ዘምሃረቶም 98 ደቂ ኣንስትዮ ዝርከብኦም 367 ተምሃሮ ብሰርቲፊኬት ኣመሪቓ። ተመረቕቲ ብዓውድታት ኣውቶ መካኒክስ፣ ሓፈሻዊ ህንጻ፣ ንድፊ፣ ኤሌክትሪክሲቲ፣ ኤሌክትሮኒክስ፣ ሓፈሻዊ ስርሓት ሓጺን፣ ጽርበት ሓጺን፣ ቄሳን ጽርበት ዕንጸይትን እዮም ትምህርቶም ዛዚሞም። ኣብቲ ንቕጥዕታት ምክልኻል ለበዳ ኮሮና ቫይረስ ኣብ ግምት ዘእተወ ናይ መመረቕታ ስነ ስርዓት፣ ግዝያዊ ዳይሬክተር እታ ቤት ትምህርቲ መምህር ግርማይ ባህለቢ ኣብ ዘስምዖ ቃል፣ መስርሕ ምምሃርን ምስትምሃርን ብሰንኪ ለበዳ ኮቪድ-19 ብዙሕ ብድሆታት እኳ እንተነበሮ፣ ሳላ ትግሃትን ጥንቃቐን መምሃራንን ተምሃሮን እቲ ብድሆታት ብዓወት ከም ተሰገረ ብምጥቃስ፣ ንተምሃሮን ወለድን ዮሃና ኢሉ። መንግስቲ ንኣብያተ ትምህርቲ ስነ ኪነት ዘመናዊ መሳርሒታት ብምዕጣቕ ብሉጻት ሰብ ሞያ ንምፍራይ ኣብ ቤት ትምህርትና ጀሚርዎ ዘሎ ኩሉ ዓይነት ስራሓት ብምዕዛብ ጥራይ ክሳብ ክንደይ ከቢድ ባጀት ከም ዝሓትት ንምግማቱ ዘጸግም ኣይኮነን። ደረጃ ብቕዓት ትምህርቲ ሓደ ሃገር ብቑዕ ኣካዳሚያውን ሞያውን ክእለትን ፍልጠትን ዝዓጠቐ፣ ንኽብርታት ሕብረተሰባት ዝሕሉ፣ ህዝባዊ ሓላፍነቱ ዝዋጻእ ብቑዕ ወለዶ ኣብ ምህናጽ ወሳኒ ግደ ኣለዎ። ኣብ ቤት ትምህርቲ ስነ ኪነት ኣስመራ ነዚ ዕላማ እዚ ንምብጻሕ፣ ምሉእ ኣባል ቤት ትምህርቲ፣ ወለዲ፣ መሻርኽቲ ትካላት ወትሩ ኣብ ስራሕ ኣለዉ። ኣብ ሚኒስትሪ ትምህርቲ ሓላፊ ጨንፈር ምቁጽጻርን ምርግጋጽን ብቕዓት ስልጠና ኣቶ መዓሾ ገብረትንሳኤ ብወገኑ፣ ተመረቕቲ ቀሲሞሞ ዘለዉ ፍልጠት መበገሲ ምዃኑ ተገንዚቦም፣ ሞያዊ ፍልጠቶም ብምዕባይ፣ ኣብ ዝተመደብሉ ስራሕ ብዘይተጉላባነት እጃሞም ከበርክቱ ትጽቢት ህዝብን መንግስትን ምዃኑ ኣስሚሩሉ። ወኪል ተምሃሮ ብግዲኣ፣ ስግኣት ለበዳ ኮሮና ቫይረስ ንዝፈጠሮ ጸቕጢ በዲሆም ኣብ ምምራቕ ንዘብጽሕዎም መምሃራንን ኣለይትን ብምምጓስ፣ ዕለተ ምምራቕ እተሰክሞም ረዚን ሓላፍነት ብምሉእ ዓቕሞም ንምትግባር ቃል ኣትያ። ኤሪና ዝተወከሰቶም ተመረቕቲ ድማ፣ መመረቕታ መወዳእታ ሓደ ምዕራፍን መጀመርታ ካልእ ምዕራፍን ምዃኑ ብምግንዛብ፣ ዝያዳ ፍልጠት ደሊቦም ካብኦም ዝሕተት ከማልኡ ድሉዋት ምዃኖም ኣረጋጊጾም። ኣብ ገረሚ ካብ ኣገልግሎት ወጻኢ ብምዃኑ ኣብ ዕለታዊ መነባብሮ ነበርቲ ኣሉታዊ ጽልዋ ፈጢሩ ዝጸንሐ ናይ ሓመድ ጽርግያ ብተበግሶ ኮምን ደገፍ መንግስትን ተጸጊኑ። ወኪል ኤሪና ናዝሬት በይን ዘዳለወቶ ዜናዊ ጸብጻብ ኤደን ገብረስላሴ ከተቕርቦ እያ። ኣብ ምምሕዳር ከባቢ ገረሚ ንኡስ ዞባ ሰረጀቓ ካብ ኣገልግሎት ወጻኢ ኮይኑ ዝጸንሐ ካብ ቀንዲ መስመር ኣስመራ ከረን ናብ ዓዲ ዝኣቱ 4 ኪሎ ሜትር ናይ ሓመድ ጽርግያ ብኣድማዒ ኮማዊ ተሳትፎ ተጸጊኑ። እቲ ኣብ ዕለታዊ መነባብሮኦም ኣሉታዊ ጽልዋ ፈጢሩ ዝጸንሐ ናይ ሓመድ ጽርግያ ጉልበታውን ገንዘባውን ዓቕምታቶም ኣወሃሂዶም ብዝወሰድዎ ተበግሶ ከም እተጸገነ ኣመሓዳሪ እቲ ምምሕዳር ከባቢ ኣቶ ጴጥሮስ ዓንደማርያም ንኤሪና ሓቢሩ። እቲ መስመር ካብቲ ዝነበሮ ከም ዝገፍሐን ውሕጅ ዝሓልፈሉ መስመራት ከም እተመሓየሸን ዝገለጸ ኣቶ ጴጥሮስ፣ ንምምልላስ ተሽከርከርቲ ምቹእ ኮይኑ ከም ዘሎ ኣነጺሩ። ብጉልበቱን ብገንዘቡን ተወሃሂዱ ከምዚ ሰናይ ዘበለ ተግባራት ስራሕ ክሰርሕ ከሎ ኣዝዩ ዝምስገን እዩ። ብዝኾነ ኣብ ውሽጢ ዓዲ ዘሎ ኩሉ ዓዲ ይሰርሕ ኣሎ፣ ዋላ ኣብ ከተማ ዘለዉ እውን ኣሕዋትና ይሕግዙና ኣሎ ማለት እዩ። ጽርግያ እዚ ሲ ሓደ መስመር እዩ ማለት በዓል ዓዲ ሸኻ፣ በዓል ዓዲ ሸኻስ መስመር ምሳና እዩ። ንዓዲ ሸኻ ጌርካ ከዓ ናብ ዝኽጥወ ንሰረጃኡ መስመር እዩ ማለት እዩ። ስለዚ ንሕና እውን ብዝኾነ መገዲ እንድሕር ጽርግያ ተዓርየልና፣ መንግስቲ ከምኡ ኣውቶቡሳት ጠሊቡ ክህበና በዚ ለበዋ ይርድኣኒ ማለት እዩ። ተቐማጦ ገረሚ ንዝወሰድዎ ተበግሶ ዘመጎሰ ኣመሓዳሪ ንኡስ ዞባ ሰረጅቓ ኣቶ ክፍለማርያም ገብረመስቀል ብወገኑ፣ ኩባንያ መጓዓዝያ ሓራት ኣብቲ መስመር ኣገልግሎት እትህብ ኣውቶቡስ ክምድብ ኣዘኻኺሩ። ኣዝዮም ክሽገሩ እዮም ጸኒሖም። ሕጂ ቀጻሊ ንዑ እናጸገንካ ክትኸይድ ስለ ዘይተኻእለ፣ ሕጂ እዛ ጽርግያ እዚኣ ግን በጋባብ ተሓቲቱ፣ ክፍሊ ትሕተ ቅርጺ ዞባ ማእከል እውን መጽናዕቲ ኣካይዶምሎም። ብመሰረት መጽናዕቲ ድማ እዛ ጽርግያ እዚኣ ሕጂ ብዝሓሸ ጉልበቶም እንዳወፈዩ፣ ገና እቲ መስርሕ ዓቢ ነገር እዩ ክስራሕ ተኾይኑ፣ ግን በቲ ሕጂ ዝኸይድ ዘሎ ጋር፣ እቲ ውሑድ እቲ ዘሎ ሽግራት ንምቅላል፣ ከምዛ ትርእይዋ ዘለኹም፣ እቲ ተበግሶ ናይ ህዝቢ ይኸዱ ኣሎ ማለት እዩ። ስለዚ ሕጂ እቶም ካልኦት ዓድታት ከምዚ ዓይነት ተበግሶ ክገብሩ፣ ምኽንያቱ ንመንግስቲ ጥራሕ፣ መንግስቲ ዓበይቲ ጽርግያታት ይሰርሓልና። እቲ ዓበይቲ ትሕተ ቅርጺ ናይ ጽርግያ ሰሪሕልና ስለ ዘሎ፣ ካብቲ ጽርግያ ናብ ዓድኻ ንምእታው ግን ናይ ናህና ስራሕ፣ ናይ ንኡስ ዞባን ናይቲ ዓድታትን እዩ። ምብልሻው ናይቲ መስመር ንማሕበረ ቁጠባዊ ንጥፈታቶም ኣዝዩ ሃስይዎ ምጽንሑ ዝጠቐሱ ነበርቲ ገረሚ ብወገኖም፣ ቀጻልነቱ ንምውሓስ ኣብ ዘሰላስልዎ ዕማም ደገፍ ዝምልከቶም ኣካላት ከይፍለዮም ተላብዮም። ገረሚ 15 ኪሎ ሜተር ርሒቓ ትርከብ። ጻዕሪ ቁጽርተን ኣብ ትካላት ጥዕና ዝገላገላ ነፍሰ ጾራት ብዕጽፊ ከም ዝዓበየ ተገሊጹ። ሓላፊ ምምሕዳር ቤት ጽሕፈት ትካላት ጥዕና እቲ ንኡስ ዞባ ነርስ መሓሪ ቃልኣብ ንኤሪና ኣብ ዝሃቦ ሓበሬታ፣ ኣብ ማእከል ጥዕና ፎሮ መጸበዪ ነፍሰ ጾራት ብምህናጹ ኣብ 2018 ቁጽሪ ኣብ ትካላት ጥዕና ዝገላገላ ነፍሰ ጾራት 223 ዝነበረ ኣብ 2020 ናብ 423 ክብ ከም ዝበለ ገሊጹ። ሸፈነ ክታበት ብዝምልከት ድማ ኣብ ውሽጢ 2 ዓመት ካብ 82 ሚእታዊት ናብ 94 ሚእታዊት ከም ዝዓበየ፣ ተርእዮ ሕማም ዓሶ እውን ብዝተሰላሰለ መደባት ጽሬት ከባብን ምንስናስ መድሃኒትን ኣዝዩ ከም ዝነከየ ኣብሪሁ። ነርስ መሓሪ ኣብ መወዳእታ ኣፍልጦ ሕብረተሰብ ኣብ ሕክምናዊ መዳይ በሪኹ ከም ዘሎ ብምጥቃስ፣ ነፍሰ ጾራት ናብ ሕክምና እናተመላለሳ ብዝረኸብኦ ዘለዋ ግቡእ ክንክን ጥዕናአንን ጥዕና ዕሸለንን ክወሓስ ክኢሉ ከም ዘሎ ሓቢሩ። ኣብቲ ንኡስ ዞባ ኣገልግሎታት ጥንስን ሕርስን፣ ውሁድ ፍወሳ ትሕቲ 5 ዓመት ህጻናት፣ ክታበት ኣደን ህጻንን፣ ላቦራቶሪ፣ ምኽርን ካልእን ዘጠቓልል ኣገልግሎታት ይወሃብ። ዝስዕብ ኣህጉራዊ ዜናታት። ብሪጣንያን ጀርመንን ኩሉ መዳያዊ ዝምድናታተን ንምድንፋዕ ብሓፈሻ ለበዳ ኮቪድ-19 ኣስዒብዎ ንዘሎ ምጉንዳብ መገሻታት ዜጋታት ካብን ናብን ድማ ብፍላይ ፍታሕ ንምንዳይ ብሓባር ክሰርሓ ተሰማሚዐን። ቀዳማይ ሚኒስተር ቦሪስ ጆንሰንን መራሒት መንግስቲ ጀርመን ኣንገላ መርከልን ትማሊ ብ2 ሓምለ ኣብ ብሪጣንያ ኣብ ዘካየድዎ ርክብ እየን ክልቲአን ሃገራት ኣብዚ ስምምዕ እዚ በጺሐን። መንግስቲ ብሪጣንያ ምሉእ ክታበት ኮቪድ-19 ንዝተኸትቡ ካብን ናብን ሃገሩ ክጓዓዙ ከፍቅድ ምድላዋት ይገብር ከም ዘሎ እኳ ይገልጽ እንተሎ፣ ጀርመን እትርከበን ሃገራት ኤውሮጳ ግን ካብ ብሪጣንያ ዝመጽእ ገያሻይ ግድነታዊ ንመዓልታት ክውሸብ ዘገድድ ሕጊ ከም ዘተኣታተዋ እዩ ዝግለጽ። ብሪጣንያ ኣብ ዘካየደቶ ዕዉት ተባሂሉ ዝተገልጸ ወፍሪ ክታበት፣ እቲ ብብዝሒ ኣብ ኣገልግሎት ዝወዓለ ብኩባንያ ኣስትራዜኒካ ዝፈረየ ክታበት ጸረ ኮቪድ-19 ብኤውሮጳዊ ሕብረት ተቐባልነት ከም ዘይረኸበ እዩ ዝሕበር። በዚ ድማ እቲ ሕብረትን ብሪጣንያን ኣብ ምትህልላኽ ኣትዮም ከም ዘለዉ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። መንግስቲ ፖርቱጋል ብልዑል ናህሪ ንዝውስኽ ዘሎ ለበዳ ኮቪድ-19 ንምቁጽጻር ኣብ ከተማ ሊዝበንን ካልኦት ሓያሎ ከተማታትን ሰዓታት እቶ እቶ ከም ዝኣወጀ ተቓሊሑ። እቲ ካብ ሰዓት 11 ምሸት ክሳብ ሰዓት 5 ወጋሕታ ዝጸንዕ ኣዋጅ ሰዓታት እቶ እቶ ካብ ትማሊ 2 ሓምለ ግብራዊ ከም ዝኾነ ተገሊጹ። ብተወሳኺ ኣብያተ ምግብን መስተን ዝርከበን ወሃብቲ ኣገልግሎት ትካላት ኣብዚ ቀዳመ ሰንበት ካብ ሰዓት 3 ድሕሪ ቀትሪ ክዕጾ ትእዛዝ ተመሓላሊፉ ኣሎ። መብዛሕትኡ ዝምዝገብ ዘሎ ሓድሽ መልከፍቲ ኣብ ክታበት ዘይወሰዱ መንእሰያት ምዃኑ ዝጠቐሰ መንግስቲ ፖርቱጋል፣ ካብን ናብን ከተማታት ዝግበር ምንቅስቓስ ከም ዝተኸትቡ ወይ ድማ ካብቲ ቫይረስ ነጻ ምዃኖም ዘረጋግጽ ሰነድ ንዝሓዙ ጥራይ ከም ዝፍቀድ ኣነጺሩ። ኣብዛ ኤውሮጳዊት ሃገር ብዝለዓለ መጠን ኣብ ትሕቲ ቁጽጽር ከም ዝወዓለ ክግለጽ ዝጸንሐ ሓድሽ መልከፍቲ ኣብ ዝሓለፈ 24 ሰዓታት ናብ ልዕሊ 2400 ከም ዝዓረገ እዮም ጸብጻባት ዝጠቕሱ። ኣብ ፖርቱጋል ጠቕላላ ቁጽሪ ዝተለኽፉ ልዕሊ 884,000፣ ናይ ዝሞቱ ድማ ልዕሊ 17,000 በጺሑ ኣሎ። እዚ ንሂሩ ዘሎ መጠን መልከፍቲ ለበዳ ጅር ደልታ ዘስዓቦ ምዃኑ እዮም ሰብ መዚ ጥዕና ፖርቱጋል ዝገልጹ። ኣብ ልዕሊ 200 ትካላት ንግዲ ኣሜሪካ መባድልቲ ንምሕታት ናይ ሳይበር መጥቃዕቲ ከም ተፈጸመ ማዕከናት ዜና ንሰብ መዚ ጸጥታ ኣሜሪካ ብምጥቃስ ትማሊ 2 ሓምለ ኣቃሊሐን። እቶም ቀርሰንቲ ፈለማ ኣብ መርበባት ኣገልግሎት ቴክኖሎጂ፣ ማሕበራዊ መራኸቢታትን ብኢንተርነት ዝግበር ኣገልግሎታትን ዝቕርብ ብሕታዊ ትካል ካስያ ሰርሲሮም ከም ዝኣተዉ ዝሓበሩ ጸብጻባት፣ ብድሕሪኡ ካብቲ ትካል ኣገልግሎት ንዝረኽባ ሓያሎ ብሕታውያን ኩባንያታትን ንግዳውያን ትካላትን ከም ዝቐርሰኑ ሰብ መዚ ጸጥታ ሓቢሮም። ቀዳማይ ጥርጡር ብመንግስቲ ሩስያ ከም ዝምወል ዝገለጽዎ ጉጅለ ክኢላታት ምቕርሳን ኮምፒውተራት ምዃኑ እዮም ሰብ መዚ ሳይበራዊ ጸጥታ ኣሜሪካ ዝገልጹ ዘለዉ። በቲ መጥቃዕቲ ክንደይ ኩባንያታትን ንግዳውያን ትካላትን ከም ተጠቕዓ ዘነጽር ወግዓዊ ሓበሬታ እኳ እንተዘየለ፣ ኩባንያ ካስያ ግን ኣብ 10 ሃገራት ልዕሊ 10,000 ዓማዊል ትካላት ከም ዘለዎ እዩ ዝሕበር። እዚ መጥቃዕቲ እዚ ኣብ መስርሕ ኣህጉራዊ ቀረብ ንብረትን ፍርያትን ከቢድ ምትዕንቓፍ ከስዕብ ከም ዝኽእል እዮም ክኢላታት እቲ ዓውዲ ዝሕብሩ። ኣብ ዝሓለፈ ወርሒ ኣብ ልዕሊ ሓደ ካብ ቀንዲ ትካላት ቀረብ ስጋን ውጽኢቱን ዝኾነ ትካል ብዝተገብረ ተመሳሳሊ መጥቃዕቲ፣ ቀረብ ብዓለም ደረጃ ብኣሉታ ተጸልዩ ምንባሩ ይዝከር። ብመጥቃዕቲ ሳይበር ንሓድሕደን ዝወቓቕሳ ሓያላን ሃገራት ረብሓታተን ንምውሓስ ነቲ ጉዳይ ብዕቱብ ከም ዝነጥፋሉ እዮም ክኢላታት ናይቲ ዓውዲ ዝገልጹ። መጥቃዕቲ ሳይበር ዝዓበየ ጸጥታዊ ስግኣት ዓለምና ኮይኑ ከም ዘሎ ይግለጽ። ኣብ ምዕራባዊ ካናዳ ሰብኣዊ ክሳራታት ዘስዓበ ብርቱዕ ጸፍዒ ሙቐት ተኸሲቱ ኣብ ዘለወሉ እዋን፣ ካብ ናይ ዝሓለፈ ዓመት ብ10 ሚእታዊት ዝዛየደ ሓደጋታት በርቂ ከም ተመዝገበ ተገሊጹ። ዓሚ ኣብ ተመሳሳሊ እዋን ብገምጋም 8300 ሓደጋታት በርቂ ተኸሲቱ ምንባሩ ዝጠቐሱ ጸብጻባት፣ ኣብዚ ሳልስቲ እዚ ጥራይ ግን ልዕሊ 710,000 ሓደጋታት በርቂ ከም ተመዝገበ እዮም ዝሕብሩ። በዚ ድማ ኣብቲ ልዕሊ 719 ሰባት ዝቐዘፈ ብርቱዕ ሙቐት ዝተመዝገበሉ ክፋል ካናዳ ተወሳኺ ሓደጋታት ባርዕ መሮር ከይክሰት ስግኣት ተፈጢሩ ኣሎ። ኣብታ ብሕማቕ ኩነታት ኣየር ብኸቢድ ብኣሉታ ተጸልያ ዘላ ኤውሮጳዊ፣ ይቕሬታ፣ ተጸልያ ዘላ ኣውራጃ ብሪቲሽ ኮሎምቢያ፣ ጠንቁ ብዘይተነጸረ ልዕሊ 136 ሓደጋታት ባርዕ መሮር ልዕሊ 100,000 ሄክታር ተሃሚኹ እዩ። ብሰንኪ እቲ ሓደጋ ካብ ከተማ ቫንኩቨር 250 ኪሎ ሜተር ንሸነኽ ሰሜናዊ ምብራቕ ርሒቓ እትርከብ ሓውሲ ከተማ ላይቶን ሙሉእ ብሙሉእ ከም ዝዓነወት ክግለጽ እንከሎ፣ ኣብ ልዕሊ ኣከባቢ እውን ከቢድ ጉድኣት ከም ዝወረደ ተፈሊጡ። ሰራዊት ኣሜሪካ ኣብ ኣፍጋኒስታን ካብ ዝርከብ ን20 ዓመታት ዝዓስከረሉ መደበር ሓይሊ ኣየር ባግራም ከም ዝወጸ ኣፍሊጡ። ሰራዊት ኣሜሪካ ትማሊ 2 ሓምለ ነቲ መዓስከር ንሰራዊት ኣፍጋኒስታን ከም ዘረከቦ እዩ ዝግለጽ ዘሎ። እዚ ስጉምቲ እዚ ኣካል ናይቲ ክሳብ ዝመጽእ ወርሒ መስከረም ካብታ ሃገር ጠቕሊሉ ክወጽእ ኣውጺእዎ ዘሎ መደብ ምዃኑ እዩ ተገሊጹ ዘሎ። ኣሜሪካ ኣብ 2001 ኣብ ኣፍጋኒስታን ምትእትታው ኣብ ዝገበረትሉ እዋን ኣብቲ መዓስከር ልዕሊ 100,000 ሰራዊት ከም ዝነበሩ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ሰራዊት ኣሜሪካ ካብ ኣፍጋኒስታን ይስሕብ ከም ዘሎ እኳ እንተተገለጸ፣ ኣብታ ሃገር ኣሽሓት ዕሱባት ተዋፊሮም ከም ዘለዉ፣ በዚ ድማ ህላወ ኣሜሪካ ኣብታ ኤስያዊት ሃገር ኣብ ሓጺር እዋን ዘብቅዕ ከም ዘይመስል ምስቲ ከባቢ ቅርበት ዘለዎም ወገናት ይእምቱ። ንጣሊባን ንምድምሳስ ን20 ዓመታት ኣብ ኣፍጋኒስታን ዝተኻየደ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ኣብታ ሃገር ተፈጢሩ ዘሎ ዓሚቕ ጸጥታዊ ቅልውላው ከም ዝኾነ ወተሃደራውያን ተንተንቲ ይገልጹ። እስራኤል ትማሊ 2 ሓምለ ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ምንቅስቓስ ሓማስ ደብዳብ ነፈርቲ ኣካይዳ። እቲ ደብዳብ መልሰ ግብሪ ናይቲ ካብ ሓማስ ዝተፈነወላ መጥቃዕቲ ከም ዝኾነ ዝሓበረት እስራኤል፣ እቲ ምንቅስቓስ ተጻብኦታት ክሳብ ዘየቋረጸ ኣብ ልዕሊ ዒላማታቱ እትገብሮ ወተሃደራዊ ስርሒት ክትቅጽሎ ምዃና ኣፍሊጣ። በቲ ኣብ ወተሃደራዊ መሰልጠኒ ማእከል ዝተኻየደ መጥቃዕቲ ኣብ ህይወት ሰብ ዝወረደ ጉድኣት ከም ዘየለ ተገሊጹ። እስራኤል ድሕሪ እቲ ኣብ ዝሓለፈ ወርሒ ግንቦት ዝተበጽሐ ስምምዕ ምቁራጽ ተኹሲ፣ ሎሚ ንሳልሳይ ግዜኣ ኣብ ልዕሊ ወሽመጥ ቃዛ ደብዳብ ተካይድ ከም ዘላ ጸብጻባት ይሕብሩ። ኣብ ወርሒ ግንቦት ኣብ መንጎ እስራኤልን ምንቅስቓስ ሓማስን ዝተኻየደ ልዕሊ 10 መዓልታት ዝቐጸለ ምልውዋጥ ከቢድ ብረትን ሚሳይላትን፣ ካብ ክልቲኦም ወገናት ልዕሊ 250 ሰባት ክቕተሉ እንከለዉ፣ ኣሽሓት ከም ዝቖሰሉ ይዝከር። ብሰንኪ እቲ ወተሃደራዊ ግጭት ኣብ ትሕተ ቅርጺ ወሽመጥ ቃዛ ከቢድ ምዃኑ ዝተገልጸ ዕንወት ከም ዝወረደ እውን ኣይርሳዕን። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ንምዝዛም ቀንዲ ኣርእስተ ዜና ክደግመልኩም። ትማሊ ብዝተገብረ መርመራታት 23 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 75 ድማ ተፋንዮም። ቤት ትምህርቲ ስነ ኪነት ኣስመራ ሎሚ ኣብ ዘካየደቶ ስነ ስርዓት 367 ተምሃሮ ብትሽዓተ ዓውድታት ኣመሪቓ። ኣብ ገረሚ ንኡስ ዞባ ሰረጀቓ ካብ ኣገልግሎት ወጻኢ ኮይኑ ዝጸንሐ ናይ ሓመድ ጽርግያ ተጸጊኑ። ብሪጣንያን ጀርመንን ኩሉ መዳያዊ ዝምድናታተን ንምድንፋዕ ከም ተሰማምዓ ተቓሊሑ። መንግስቲ ፖርቱጋል ንሂሩ ዘሎ ለበዳ ኮቪድ-19 ንምቁጽጻር ሰዓታት እቶእቶ ኣዊጁ። ኣብ ልዕሊ 200 ትካላት ንግዲ ኣሜሪካ መባድልቲ ንምሕታት ናይ ሳይበር መጥቃዕቲ ተፈጺሙ። ዜና ዛዚምና ኣለና። ምስ ተርፉ መደባት ኤሪ ቲቪ ሰላም።